نقصت وداج حنطاطو هاي نقصت وداج حنطاطو نانتو ورطو ورطو عطي ورطو سلام كبراتن كبرانن تخطاتلتي إريتريان ميديا نت أسمرا نلومي ويانه تبلاصاي كدعو دب بزبلار استي سندات بموكاس زدالنا لكم تحستو كنقرب لكم هنا نسلم كتتالكم إننا مسجنا نزل تحستو نازي ناب كل إرتراو من انتخبات سحب وقومكم شيرن لايكن كتقبروه تنكساب حجي نزها قراويتن كابسمران انفنواز لنا channel نخا سابسكرايب كتقبروه بخبري نحتاكم كبراتن كبرانن ناب كند تحستونا قدم مسقارنا حنت درفي كنقرب لكم هنا قال خفالا مالتيو وروط اعتبل حاده كاب قدايم دمصوين هاجرنا زدرفايا زبزحكم كم تفلطوه رقصنيه اتوم زي تفلطوه جن اسكه من مخانز دمصاوي ابزي ناي موهاب رئيتهم سمكم صحفولنا نزا ورطو اتبل درفقه معاسي دريفوا حزبو جنبار ابقل اوانات نحبراوي الربحه قبل نچفرا ويانه كم ورطو بمخان نتاشخ بهرياتو قلطيفو اي عليون كله تكبرات چفرا ويانه حزبو جنبار اصبيقو يفلطو سلازنبرغن اموداتا حزبو جنبار حرنت ኤርትራ كم ورطو بمخان نتاشخ چفرا ويانه اوصيو خحكو كيلولوم حجم بار كبراتن كبرانن نابتا ورطو اتبل درفي بمسغار نقل خفالا كم مسغاغري تتقيمنا نابت عستونا كنسقر افرم قده سناي مكتتال وتحاد بلحت وقائد وتحاد نشوخ موصيد وتحاد بلحت وقائد وتحاد نشوخ موصيد تقالي شمس دم تحوشا تقالي شمس دم تحوشا نعقام توطانا ناقشا نعقام توطانا عطو ورطو عطي ورطو أدراشاخنا معطوق صباي وصلاة الحين خاصقاي أدراشاخنا معطوق صباي صرباح الحقب طاقاتي صرنقاوي تطواقاتي صرباح الونق طواقاتي كلنا تريخيا مبحاتي كلنا تريخيا تخطاتلتي سرعتات إثيوبيا بجزيف بوليتيكاوي وتهدراون نواتاون دقف عبيت حيلتات عالمنا قدم حبرات منقستات أمريكان ناي معراب محازوتان دحركا حبرت السوفيتن مشارختان مثل رئيس وسطاني حزب إرترا نمود قواسو زكايد وقوينات مسؤوت أساسيرو أبلعل حزب إرترا زفتصمو جاملاو هلكيت عمص أبلعل سبعونتن ناي كوينات قبناتن حدا كمللي ناي زحلفة 8 عمتات تاريخ إرتران إثيوبيانيوم بسلطن متكلات
ድሕሪ ናጽነት ኤርትራ እዚ ሕሉፍ ገበናት እዚ ብወግዒ ይቕረታ ክሕተተሉን ካሕሳ ክኽፈለሉን ዝግባእ እዩ ነይሩ። እንተኾነ ህዝቢ ኤርትራን መንግስቱን ዝሓለፈ ናይ ታሪክ ምዕራፍ ብምዕጻው ንቕድሚት ምጥማት እዮም መሪጾም። መጻኢ ረብሓ ክልቲኡ ህዝብታት ከም ዝዓቢ ኣብ ግምት ብምእታው ጽቡቕ ጉርብትናን ምሕዝነትን ቢህጎም። ሓደ ካብ ዕላማታት ናይቲ ክቡር መስዋእቲ ዝኸፈልሉ ቃልሲ ብደረጃ ዞባ ምርግጋጽ ሰላም፣ ሰናይን ጉርብትናን ምርግጋእን ሓበራዊ ዕብየትን ስለ ዝነበረ ብርግጽ ድማ እቲ ድሕሪ ናጽነት ኣብ መንጎ ክልቲኣተን ሃገራት ንውሕድ ዓመታት ዝተረኣየ ሰላማዊ ዝምድና ሃንደበት ምስ ናጽነት ኤርትራ ዝተኸስተ ዘይኮነ መቐጸልታ ናይቲ ኣብ እዋን ሓርነታዊ ኩናት ነዚ ዕላማ እዚ ክውን ንምግባር ዝተኻየደ ነዊሕን ዓቃልን ቃልሲ እዩ ነይሩ። ህዝብታት ኤርትራን ኢትዮጵያን ኣብቲ ኣንጻር ዘውዳውን ወተሃደራውን ግዝኣት ስርዓታት ሃይለስላሴን ደርግን በብወገኖም ዘካይድዎ ዝነበሩ ቃልሲ ምስ ኩሉ ጸገማቱን ዘይምቅዳዋቱን ኣንጻር ናይ ሓባር ጸላኢ ዘማዕበልዎ ናይ ምድግጋፍ ዝምድና ኸኣ ድሕሪ ውድቀት ስርዓት ደርግ ንሓፂር ግዜ ሰላማዊ ርክብን መጠናዊ ናይ ምትሕጋዝ ባይታን ክፈጥሩ ኣኽኢልዎም ነይሩ እዩ። በቲ ዝተመስረተ ሓድሽ ናይ ምትሕጋዝ ዝምድና ኢትዮጵያ ናጻ ተጠቃሚት ወደባት ኤርትራ ኣብ ርእሲ ምዃና ክልቲኣተን ሃገራት ሓባራዊ ናይ ሚኒስተራት ኮሚቴ ብምቋም ወተሃደራውን ጸጥታውን ኪዳን መስሪተን ኣብ ፖለቲካ፣ ዲፕሎማሲ፣ ቁጠባ፣ ንግድን ካልእ ብዙሕ ዓውድታትን ክተሓጋገዛ ብምስምዕን ንህዝብታት ክልቲኣተን ሃገራት ይኹን ንህዝብታት ዞባና ዘርብሕ ባይታ ክጽረግ ጀሚሩ ነይሩ እዩ። ዜጋታት ክልቲኣተን ሃገራት ብዘይ ፓስፖርት ብወረቐት መንነት ጥራይ ካብን ናብን ኤርትራን ኢትዮጵያን ክንቀሳቐሱ ዕድል ተፈጢሩሎም ተረባሕቲ ናይቲ ዝተፈጥረ ሰላምን ርግኣትን ክኾኑ በቂዖም እውን ነይሮም እዮም። ካብ ኤርትራን ኢትዮጵያን ሓሊፉ እውን ኣብ መላእ ቀርኒ ኣፍሪቃ ተመሳሳሊ ምሕዝነትን ምትሕብባርን ንምፍጣር ኣቐዲሙ ናብ ምክልኻል ምድረ በዳነት ዝቐንዐ ውሱን ዕላማታት ዝነበሮ ዞባዊ ውድብ ኢጋድ ብቐንዱ ብሓሳብ መንግስቲ ኤርትራን ደገፍ መንግስቲ ኢትዮጵያን ካልኦት ሃገራት ዞባናን ዕላማታቱ ሰፊሑ ንቁጠባውን ፖለቲካውን ምትሕብባር ክሰርሕ ኣብ ስምምዕ ተበፂሑ ዳግም ከም ዝውደብ ተገብረ። የግዳስ 7 ዓመታት ኣብ ዘይመልእ ግዜ እዚ ሃዋህው እዚ ንዝሰፍሐ ቁጠባውን ልምዓታውን ውህደት ቀርኒ ኣፍሪቃ መገዲ ክጸርግ ትጽቢት እናተገብረሉ ብቕጽበት ፈሪሱ ኢትዮጵያ ኣብ ልዕሊ ኤርትራ ኩናት ምእዋጃ ንኹሉ ደላይ ሰላምን ምዕባለን ዘሰንበደን ዘገረመን ክስተት ነበረ። ብርግጽካ እቲ ንህዝብታት ክልቲኣተን ሃገራት ዘድመየ ናይ 30 ዓመታት መሪርን ነዊሕን ኩናትን ንሱ ዘሰዓቦ ዕንወትን ገና ስምብራቱ ከይሃሰሰ ዳግም ናብ ኩናት ምምላስ ዘሰንብድ እዩ ነይሩ። ናብዚ ኩናት እዚ ዝደረኸ ኩነታትን ምኽንያትን ግን ብልክዕ እንታይ እዩ? እዚ ኩናት እዚ ክመጽእ ትጽቢት ተገይሩሉ ነይሩ ዶ? መበገሲኡ ብልክዕ ደባዊ ምስሓብ ጥራይ ድዩ ወይሲ ካልእ ዝዓበየ ኣጀንዳ ኣሎ? እዚ ኩናት እዚ በቲ ኣብ መንጎ ሓለውቱ ዶብ ዘጋጠመ ንእሽቶ ግጭት ተበጊሱ ናብ ሰፊሕ ኩናት ዝዓረገ ፍጻሜ እዩ ክበሃል ይከኣል ዶ? ብስሩኸ ክውገድ ምተኻእለ ዶ ነይሩ? ግዳማውያን ሓይልታት ከ እንታይ ተራ ነይርዎም? እቲ ሕቶታት ብዙሕ እዩ። ኣባል ፖለቲካዊ ቤት ጽሕፈት ህዝባዊ ወያነ ሓርነት ትግራይ ዝነበረ ገብሩ ኣስራት ብኣምሓርኛ ኣብ ዝጸሓፋ ልኡላውነትና ዲሞክራሲ በኢትዮጵያ ማለት ልኡላውነትን ዲሞክራስን ኣብ ኢትዮጵያ ብዝብል ኣርእስቲ ኣብ 2014 ዓ.ም ኣብ ዘሕተሞ መጽሓፍ እቲ ኩናት ቅድሚ ምውልዑ 8 ዋርሕ ማለት ኣብ ጥቅምቲ 1997 ዓ.ም ኣብ ኣኼባ ፖለቲካዊ ቤት ጽሕፈት ሕወሓት ሻዕብያ ክወረና እዩ ኩናት ዘይተርፍ እዩ ዝብል ዛዕባ ተላዒሉ ነዊሕ ዘተ ከም እተኻየደሉ ይረጋገጽ። እቲ ኣኼባ ኣብ መወዳእታ ሻዕብያ ንምምካት ኢልና ጥራይ ዘይኮነ ካብኡን ላዕሊ ጉልበት ዘለዎም ተጸባእቲ እውን ንምክልኻል ወተሃደራዊ ምድላዋት ካብ ምግባር ክንበክር የብልናን ብዝብል ሓሳብ ድማ ከም እተደምደመ ይገልጽ ገብሩ ኣስራት። በዚ መሰረት እዚ ነፈርቲ ውግእ ካብ ማእከል ኢትዮጵያ እናበረራ ምስ ኤርትራ ብዝካየድ ውግእ ክሳተፋ ስለ ዘጸግም ኣብ ጽገና ዝነበረ መዕርፎ ነፈርቲ መቐለ ህንጸቱ ከም እተቐላጥፈ ይጠቅስ። እቲ መጽሓፍ ብተወሳኺ ኣብ ለካቲት 1998 ኣብ ኣኼባ ማእከላይ ሽማግለ ሕወሓት እቲ ጉዳይ ከም ቀንዲ ዛዕባ እኳ እንተዘይቀረበ ኣብ ማቲ ዘረባታት ተላዒሉ ምንባሩ ይገልጽ።
እዚ ዘርኤና እንተሎ ጭፍራ ወያነ ነቲ ኩናት ንምውላዕ ዶብ ከም ምኽንያት ከም እተጠቕመሉ ዘንጽር እዩ ናብቲ ድሓር ዝመጽእ ዕቡድ ኩናት ከምርሕ ይኽእል ዝብል ግምት ደኣ ኣይምበር ንድሕሪት ምልስ ኢልና ምስ ንምልከት ታሪኽ ኣመዓባብላ ዝምድና ህዝባዊ ግንባርን እቲ ብቓልስን መስዋዕትን ህዝቢ ትግራይን ምድግጋፍ ሶውራ ኤርትራን ድሕሪ ውድቀት ስርዓት ደርግ ናብ መንበረ ስልጣን ኣዲስ ኣበባ ዝመጽእ ህዝባዊ ወያነ ሓርነት ትግራይን ብዓንተብኡ ልሙፅ ኣይነበረን ብዙሕ ዘይምቅዳውን ሓጎጽ ጎጽን ዝነበሮን እናሓንሳቡን ዓቕልን ትዕግስትን ዝፈታተን እዩ ዝነበረ ድሕሪ ናጽነቱን እንተኾነ ኣብ መንጎ ህዝባዊ ግንባርን ሕወሓትን ኣብ ብዙሕ ጉዳያት ዘይምርድዳ ኣብ ርእሲ ምንባሩ ነዚ ኩነት ዘጋድድ ግዳማዊ ድርኺት እውን ነይሩ እዩ ከም መበገሲ ናይ ጽሑፍ እዚ ታሪኻዊ ኣመዓባብላ ዝምድና ሰውራ ኤርትራን ተቃወምቲ ሓይልታት ኢትዮጵያን ምውካስ እምበኣር ነዚ ኩናት እዚ ዝደረኸ ምኽንያት ጡምሕን ስምዒታትን ኣስፊሕካ ንምርድኡ ሓጋዚ እዩ ኢትዮጵያ ከም ሃገር እዚ ናይ ሕጂ መልክዓ ዝሓዘት ከም ኩላተን ሃገራት ኣፍሪቃ ምስ ምምጻእ ኣውሮጳዊ መግዛእቲ እዩ ቅድሚ ኣውሮጳዊ መግዛእቲ ኣብዚ ዞባዚ ዝነበሩ ዝሓየሉን ተወዳደርትን ያታውያን ንግስነታት ናይ ትግራይ ጎጃም ሽዋን ማህድን ንግስነታት እዮም ዝነበሩ እንተኾነ ንግስነታት ትግራይን ጎጃምን ብወራራት ኢጣልያን ማህዳውያንን ስለ ዝተዳኸሙ ንጉስ ሽዋ ዳግማዊ ምኒልክ ኣብዚ ዞባዚ ኣብ መንጎ ኢጣልያ ብሪጣንያን ፈረንሳን ዝነበረ ግዝኣት ናይ ምስፍሕፋሕ ውድድር ዝኸፈተሉ ፈቓቕ ተጠቒሙ ምስ ሓደ ወይ ካልእ ኣውሮጳዊ ሓይሊ ምሕዝነት እናፈጠረ ዓብላሊ ኮይኑ ብምውፃእ ነዛ ናይ ሕጂ ኢትዮጵያ መልክዕ ኣትሓዛ ኣብዚ ሓያል ውድድርን ተገላባጢ ምሽራኻትን ዝተረኣየሉ ግዝኣት ናይ ምስፍሕፋሕ መስርሕ እዚ ኣብ መወዳእታ ዓብላልን ገዛእን ኮይኑ ዝወፀ ብቐንዱ ሽዋ ዝመሰረቱ ናይ ብሔረ መሓራ ደርቢ መሳፍንቲ ነበረ ኣብ ኢትዮጵያ እምብራጦርያዊ መንግስቲ ብምቋም ከዓ ኩሉ ምምሕዳራውን ፖለቲካውን ኣካላትን መሬትን ኣብ ትሕቲ ንጉሳዊ ቤተሰብ መሳፍንትን ነፍጠኛታቶምን ከም ዝኣቱ ብምግባር ንህዝቢ ዝተፈላለዩ ብሔራት ናብ ተወፋሮን ኣገልገልትን ቀይሮም በዚ ድማ ኢትዮጵያ በቶም ዝተዓብለሉን ዝተሃሞሹን ዜጋታት ከም ቤት ማሕቡስ ናይ ጭቁናት ብሔራት ትርአ ነበረት ብኸምዚ ዓይነቱ መስፍናዊ ፖለቲካን እምብራጦርያዊ ስርዓትን ዘመናዊት ሃገር ምምስራት ዝከኣል ስለ ዘይነበረ ከዓ እቶም ብሓይሊ ብረት ዝተገዝኡ ህዝብታት ካብ ዕብለላን ግዝኣትን ናይ ሓደ ብሔር ገዛእ ደርብን ዘውዳዊ ስርዓትን ንምግልጋል በብኸባቢኡ ተቃውሞ ከልዕሉ ግድን ነበረ ምልክን ምስፍሕፋሕን ገዛእቲ ስርዓታት ኢትዮጵያ ኣብ ውሽጢ ግዝኣቶም ጥራይ ዝተሓፅረ ይነበረን ኣብ እዋን ምዝርዛር መግዛእቲ ማለት ኣብ መፋረቕ ዝሓለፈ ዘመን ሃገራት ኣፍሪቃ ካብ ቅጥታዊ መግዛእቲ ኣውሮጳውያን ኣብ ዝናገፋሉ ዝነበራ መድረኽ ብኣሜሪካ ዝምራሕ ምዕራባዊ ዓለም መሰል ህዝቢ ኤርትራ ንርእሰ ውሳነ ጓዕፂፁ ኤርትራ ብስም ፌደሬሽን ኣብ ትሕትታ ብኹለንተና ካብኣ ኣዝያ ዝደሓረትን ውሽጣዊ ስምረት ዘይነበራን ኢትዮጵያ ክትቁረን እዩ ፈሪድዋ ሕቡራት መንግስታት ኣሜሪካ መሰል ርእሰ ውሳነ ህዝቢ ኤርትራ ብምጉዕፃፅ ንኤርትራ ምስ ኢትዮጵያ ብፌደሬሽን ክትቆርና ዝወሰነትሉ ምኽንያት ኣብቲ እዋን እቲ ጸሓፊ ጉዳያት ወፃኢ ኣሜሪካ ዝነበረ ጆን ፎስተር ዳላስ በዚ ዝስዕብ ንጹር ቃላት ገሊጽዎ ነይሩ እዩ ከም ዝኽብል ብዓይኒ ፍትሒ ርእቶ ህዝቢ ኤርትራ ኣብ ግምት ከኣቱ ይግባእ ነይሩ እንተኾነ استراتيجيو ربحنا أبقى يحبحرن مأكلاي مبرغن قداي علماو سلامن ጸጥታን እተሃገር ምስታ መሻርክትና ኢትዮጵያ ክትቁረን ግድን ገይሩ ወላ ይብል ትበ ኣሜሪካ ተሃንዲሱ ብውድብ ሕብራት ሃገራት ዝተራዕመ ምቁራን ኤርትራ ምስ ኢትዮጵያ ብስም ፌደሬሽን እምበኣር ሃገርነት ኤርትራ ንስትራቴጂያዊ ረብሓና ኣየገልግልኒ ብዝብል ሞጎተ በአንጻር ምርጫ ህዝቢ ኤርትራ በሓይልታት ግዳም ዝተስገደደ እዩ ዝነበረ ዕላምኡ ድማ ቀስ በቀስ ንኤርትራ ኣብ ትሕቲ ዘውዳዊ ስርዓት ኢትዮጵያ እቲኻ ሃገርነት ኤርትራ ምሕካክ እምበኣር ኤርትራ ርእሰ ምምሕዳራዊት ኣሃዱ ኮይና ክትቅጽል ኣይነበረን ስለዚ ድማ እዩ ሃፀይ ሃይለ ስላሴ ኣብ 1962 ፌደራላዊ ስምምዕ ጥሒሱ ኣህጉራዊ ሕጊ ረጊጹ ነቲ ኣብ መንጎ ሃገሩን ኤርትራን ብውድብ ሕብራት ሃገራት ዝቆመ ፌደሬሽን ኣፍሪሱ ንኤርትራ ካብ ሕጊ ወፃኢ ክጎብጣን ከሎ ብኣሜሪካ ዝምራሕ ምዕራባዊ ዓለም ነቲ ዓሎቕ ርእዩ ከም ዘይረኣየ ዓይኑን እዝኑን ደፊኑ ዝሓለፎም እቲ ኣድልዎ ልክዕ ከምቲ ብዝሓለፈ 2 ዓመታት
ኣሜሪካን መሻርክታ ምዕራባዊ ዓለምን ከምቲ ንወያነ ዝገብርኦ ምሕብሓብን ዓለቑን ማለት እዮም። ህዝቢ ኤርትራ ነዚ ኣብ ልዕሊኡ ዝተፈጸመ ኣህጉራዊ ውዲትን ዓመፅን እዚ ፈለማ ብሰላማዊ መገዲ እዩ ተቃዊምዎ። ሰላማዊ ተቃውምኡ በንጻሩ ብሓይሊ ስለ ዝተመለሰሉ ድማዩ መሰል ርእሰ ውሳኒኡ ንምኽባር ዕጥቃዊ ቃልሲ ከበግስ ዝተገደደ። ቃልሲ ህዝቢ ኤርትራን ናጽነት ድማ ነታ ኣቐዲሙ ዝተጠቕሰ ዘይስሙርን ፈርካሽን ኣቃውማ እምብራጦርያዊ ስርዓት ኢትዮጵያ ካልእ ዝበርትዐ ጓሃር ኾኖም። ከም ሳዕቤኑ ስርዓት ሃይለ ስላሴ ብቓልሲ ሰውራ ኤርትራን ምልዓል ህዝብታት ኢትዮጵያን ኣብ 1974 ዓ.ም ካብ ስልጣኑ ተዓልወ። ስርዓት ሃይለ ስላሴ ይውደቕ እምበር ምልዓል ህዝቢ ኢትዮጵያ ፍኑው ብምንባሩ ናይ ኩላቶም ህዝብታት ኢትዮጵያ ዲሞክራሲያዊ መሰል ዘረጋግጽ ስርዓት ክፈጥር ኣይከኣለን። እቲ ምስ ምውዳቕ ስርዓት ሃይለ ስላሴ ዝተፈጥረ ናይ ስልጣን ሃጓፍ ከዓ ዝሓሸ ጥርናፈ ብዝነበሮ ወተሃደራዊ ጉጅለ ተመሊኡ ደርግ ኣብ ስልጣን መጸ። ደርግ እውን እንተኾነ ካብ ትምክሕታዊ ኣረኣያ ናይቲ ገዛእ ደርቢ ዝተፈለየ ንጉዳይ ኤርትራ ብሕጋውን ሰላማውን መገዲ ክፈትሕ ዝኽእል ኣብ ውሽጢ እታ ሃገር ከዓ ንኹሉ ክፋላት ሕብረተሰብ ኢትዮጵያ ብማዕርነት ዝሓቁፍ ባይታን ገስጋሲ ኣመለኻኽታን ኣየምፅአን። በንጻሩ ነቲ ህዝባዊ ተቃውሞታት ብሓይሊ ብረት ናይ ምጭፍላቑ ህንዳደ ኣብ ዝለዓለ ጥርዙ ኣብፅሖም። እዚ ኩነታት እዚ ድማ ብዘይካ ሰውራ ኤርትራ ኣብ ውሽጢ ኢትዮጵያ እውን ብዙሓት ብሄራውን ሕብረ ብሄራውን ቃልሲ ዘካይዳ ውድባት ክፍጠራ ደረኸ። ብረታዊ ቃልሲ ህዝቢ ትግራይ ከዓ ካብ ከምዚ ዝኣመሰለ ድሕረ ባይታ እዩ ተወሊዶም። ውድባት ሰውራ ኤርትራ ኣውራ ድማ ህዝባዊ ግንባር ሓርነት ኤርትራ ገዛእቲ ኢትዮጵያ ብዘይካቲ ኣብ ልዕሊ ህዝቢ ኤርትራ ዝፈጸምዎ ርኡይ ዓመፅ ኣብ ልዕሊ ህዝቦም እውን ዘውርድዎ ዝነበሩ ግፍዕን ጭቆናን ኣብ ግምት ብምእታው ካብ ፈለማ መድረኻት ሒዞም ምስ ፍትሓዊ ቃልሲ ዝተፈላለዩ ህዝብታት ኢትዮጵያ ብንዋትን ሞራልን ይደጋገፉ ነይሮም እዮም። ከም ኣካል ናይዚ ምንድግጋፍ እዚ ኣብ መጀመርታ 1970ታት ምስ ህዝባዊ ሓይልታት ሓርነት ኤርትራ ኮይኖም ናይ ቃልሲ ተመክሮ ዝቐስሙ ዝነበሩ ናይ ሰውራዊ ሰልፊ ህዝቢ ኢትዮጵያ ኢፒአርፒ ወይ ኢሃፓ መስረቲ ኣብ ሜዳ ኤርትራ ነበሩ። ንዕጥቃዊ ቃልሲ ህዝቢ ኤርትራ ከም ተባዕ ብድሆ ኣንጻር ጭቆናን ሞዴል ቃልስን ብምውሳድ መሰል ተጋሩ እውን ብብረት ክረጋገጽ ኣለዎ ዝብሉ ተቓለስቲ ባእታታት ትግራይ ዕጥቃዊ ቃልሲ ንምብግጋስ ካብ ፈለማ 1970ታት ጀሚሮም ምስ ተጋድሎ ሓርነት ኤርትራ ርክባት የካይዱ ነይሮም እዮም። ስርዓት ሃይለ ስላሴ ኣብ ዝወደቐሉ እዋን እቶም ኣብ ትሕቲ ጽላል ህዝባዊ ሓይልታት ዝነበሩ ናይ ኢፒአርፒ ተቓለስቲ ኣብ ውሽጢ ኢትዮጵያ ዕጥቃዊ ቃልሲ ንምክያድ ካብ ኤርትራ ናብ ትግራይ ሰጊሮም ኣብ ከባቢ ዓሲምባ ሰሜን ትግራይ ሰፊሮም ዕጥቃዊ ቃልስን ኣብ ከተማታት ህዝቢ ናይ ምውዳብ ስራሓትን ጀመሮም። ጎኒ ጎኒ እዚ ደገፍ ተጋድሎ ሓርነት ኤርትራ ዝነበሮ ግንባር ገድሊ ሓርነት ትግራይ ግጋሓት ዝተሰምየ ውድብ ኣብ በረኻታት ትግራይ ክንቀሳቐስ ጀሚሩ ነበረ። ኣብ ህዝባዊ ሓይልታት ሓርነት ኤርትራ ኮይኖም ዝቃለሱ ዝነበሩ ገለ ተጋሩ ተጋደልቲ ድማ ምስቶም ኣብ አዲስ አበባ ማሕበር ገስገስቲ ብሄረ ትግራይ ማግበት መስሪቶም ዝንቀሳቐሱ ዝነበሩ ተምሃሮ ብምርኻብ ኣብ ለካቲት 1975 ዓ.ም ተጋድሎ ሓርነት ህዝቢ ትግራይ ዝተሰምየ ደሓር ስሙ ናብ ህዝባዊ ወያነ ሓርነት ትግራይ ዝቐየረ ውድብ ብምቋም ኣብ ደደቢት መሬት ትግራይ ዕጥቃዊ ቃልሲ ኣበገሱ። ሕመረት ካድረታት ናይዚ ውድብ እዚ ከዓ ኣብ መደበር ታዕሊም ህዝባዊ ሓይልታት ኣብ ባሕሪ ባራ ዝሰልጠኑ ነበሩ። ወያነ ዝብል ቃል ወይ ኣነ ኮይኑ ካብቲ ካብ 1942 ክሳብ 1943 ሓረስቶት ማእከልን ደቡብን ትግራይ ብብላታ ሃይለ ማርያም ረዳ እናተመርሑ ትግራይ ካብ ግዝኣት ሽዋ ሓራ ከነውፅኣ ኢና ኢሎም ኣንጻር መንግስቲ ሃይለ ስላሴ ዘላዓዕልዎ ቀዳማይ ወያነ ተባሂሉ ዝፍለጥ ተቃውሞ ዝተወስደ እዩ። ብዘይካዚ ካልእ ዝተፈላለዩ ውዳበታት ናይ ተጋሩውን ነበረ። ብራእሲ መንገሻ ስዩም ዝምራሕ ዲሞክራሲያዊ ሕብረት ኢትዮጵያ ኢዲዩ፣ ምንቅስቓስ ሓርነት ህዝቢ ትግራይ ጠርናፊት ኮሚቴ፣ መሓት ጠኮ ዝበሃሉ ኣንጻር ስርዓት ደርጊ ዝቃለሱ ጉጅለታት ኣብ ሜዳ ትግራይ ይነጥፉ ነበሩ። ጠርናፊት ኮሚቴ ቀቅድሚ ምምስራት ኢዲዩ መራሒኦም ክምለስ ብዝደልዩ ዝነበሩ
ደገፍቲ ራእሲ መንገሻ ዝቆመት እያ ስማ ከም ዝሕብሮ ኣብ ብዙሕ ቦታታት ትግራይ ዝነበሩ ጸረ ደርጊ ጉጅለታት ኣብ ሓደ ምእኩል መሪሕነት ናይ ምጥርናፍ ዕላማ ዝነበራ ኮይና ድሓር ኣካል ኢድዩ ዝኾነት ውድብ እያ ኣብ መንጎዞም በብወገኖም ንቓልሲ ኣብ ሜዳ ትግራይ ዝተራኸቡ ዝተፈላለዩ ውድባት ዝነበረ ናይ ኣመለኻኽታ ፍልልይ ናብ ጎነፃዊ ግጭት መሰምርሐ ኣብ መወዳእታ ዓብላሊ ሓይሊ ኮይኑ ዝወፀ ህዝባዊ ወያነ ሓርነት ትግራይ እዩ ወያነ በታ ናይ መጀመርታ ስሙ ተጋድሎ ሓርነት ህዝቢ ትግራይ ተሓህት ኣብ መንጎ ዝተፈላለየ ውድባት ኣብ ዝተኸስተ ጎነፃዊ ግጭት ተጸሚድሉ ኣብ ዝነበረ እዋን ዕላምኡን መትከላቱን ንምንጻር ማኒፌስቶ 68 በቆጻጽራ ግእዝ እዩ ተባሂሉ ዝጽዋዕ ፖለቲካዊ ፕሮግራም ኣውፅኡ ነበረ እዚ ኣብ ለካቲት 1976 ዝተዘርግሐ ማኒፌስቶ እዚ መን እዩ ትግራዋይ ዝብል ሕቶ ልዒሉ ትግራዋይ ማለት ንትግርኛ ተዛረብቲ ንዓፈር ወይ ጠልጠል ንኢሮብ ንኣጎውን ባዛን ኩናማ የጠቓልል ኢሉ መልሲ ይህበሉ ባዕሎም እዞም ዝተጠቕሱ ህዝብታት ኣበየናይ ቦታ ከም ዝርከቡ እኳ ብልክዕ እንተዘየነፀረ ንዶባት ትግራይ ብዝምልከት እቲ ማኒፌስቶ ወይ ጽሑፍ ዶባት ትግራይ ብደቡብ ካብ ሩባ ኣላውሃ ክፍለ ሃገር ወሎ ጀሚሩ ሰሜናዊ ደቡብ ሩባ መረብጋሽ ኮይኑ ብምዕራብ ንጸገደን ወልቃይትን ይሓዝል ትግራይ መሬታ ዝተቆርመማ ጭቁንቲ ብሄርያ ድማ ይብል ዕላማ ብሄራዊ ሕቶ ህዝቢ ትግራይ ከብርህ እንከሎ ማኒፌስቶ 68 ናጨቆንትን ተጨቆንትን ብሄራት ብሓደ ምንባር እተን ተጨቆንቲ ብሄራት ክኽእልኦን ክጽመምኦን ስለ ዘይከኣላ ተገዲድካን ተጸቒድካን ምንባር ድሕሪ ሕዚ ዘየድልን ዘይከኣልን እዩ በዚ ምኽንያት እዚ ድማ ኣብዛ ግዜ እዚኣ ናይ ሓባር ቃልሲ ዝበሃል ኣብ ስራሕ ዘይውዕልን ዘይከውንን ሕልሚ ቀትርን ትምኒትን ምዃኑ ብምስትውዓል ዕላማ ቃልስና ካብ መስፍናውን ሃፀያውን ምዝመዛን ጭቆናን ሓራ ዝኾነት ናፃ ናይ ትግራይ ዲሞክራሲያዊ ሪፑብሊክ ምምስራት እዩ ይብል እቲ ማኒፌስቶ ናይ 1968 ኣቆጻጽራ ግእዝ እዚ ኣብ ፈለማ መድረኽ ናይ ቃልሲ ብመሪሕነት ጭፍራ ወያነ ዝተኣወጀ ማኒፌስቶ 68 ብብዙሓት ፖለቲካውያን ሓይልታት ኢትዮጵያ ተቐባልነት ኣይረኸበን ዘይኩንነታዊ ፕሮግራም ብምንባሩ ድማ ሓይልታት ሰውራ ኤርትራ ብሓፈሻ ህዝባዊ ሓይልታት ድማ ብፍላይ ክቕበልዎ ዝኽእሉ ይነበሩን እቲ ማኒፌስቶ ዘስዓቦ መልሰ ግብሪ ብምርኣይ ከዓ መሪሕነት ጭፍራ ወያነ ነዊሕ ከይጸንሐ ነቲ መግለጺ ካብ ወግዓዊ መድረኻት ሰሓቦ ይኹን እምበር እቲ ማኒፌስቶ መሪሕነት ወያነ ኣብቲ ፈለማ መድረኽ ናይ ቃልሱ ንሓድነት ኢትዮጵያ ይኹን ንስሙር ግንባር ቃልሲ ህዝብታት ኢትዮጵያ ይኣምነሉ ከም ዘይነበረ ንመሰል ርእሰ ውሳነ ብሄራትን ኣተረጓጉሞን ካብ ታሪኻዊ ማሕበራውን ቁጠባውን ኩንነት ፈልዩ ብምርኣይ ንምንጻል ዝደፍእ ምንባሩ እቲ ምንቅስቓስ ናይ ተጋሩ ጥራይ ዘይኮነ ናይ ሓሙሽተ ብሄራት ሕብረ ብሄራዊ ምንቅስቓስ ኮይኑ ናፃ ሪፓብሊክ መንግስቲ ትግራይ ኣብ ጉዳይ ዶብ ድማ ካብ ብፈለማ ናይ ቃልሱ መስፋሕፍሒ ዝምባልን ዕላማን ሒዙ ከም እተላዕለ ብዘይወላውል መገዲ የረጋግጽ ዕላማን ትሕዝቶን ማኒፌስቶ 68 ብብዙሓት ኣውራ ድማ ብህዝባዊ ሓይልታት ሓርነት ኤርትራ ተቐባልነት ምሰኣነ መሪሕነት ጭፍራ ወያነ ነቲ ናፃ ሪፓብሊክ ትግራይ ምምስራት ዝብል ዕላማ ምኽባር መሰል ርእሰ ውሳነ ህዝቢ ትግራይ ክሳብ ምንጻል ብዝብል ቃላት ተክኦም እንተኾነ ኣብ ግብራዊ ስጉምቲ ናይቲ ውድብ እቲ ብስውር ዝቐጸለ ዛዕባ ብብዙሕ መገዲ ይገሃድ ነይሩ እዩ እቲ ኣብ በረኻታት ትግራይ ብረታዊ ቃልሲ ጀሚሩ ዝነበረ ሕብረ ብሄራዊ ውድብ ኢፒአርፒ ብናይ ዓባይ ኢትዮጵያ እምበራጦርያዊ ኣተሓሳስባ ዝተጸልወ ኣመለኻኽታ ስለ ዝነበሮ ከዓ ምስቲ ናይ ምንጻል ዕላማ ሒዙ ዝነቐለ ሕወሓት ክቃዶ ዝኽእል ኣይነበረን ብሰበ ስልጣን ስርዓት ሃይለ ስላሴ ነበር ዝቆመ ዲሞክራሲያዊ ሕብረት ኢትዮጵያ ኢድዩ እውን ምዞም ጸገማውያን ወይ ማሕበርነታውያን ኢና ዝብሉ ሓይልታት ተሳንዩ ክኸይድ ዝሕሰብ ኣይነበረን ምስ ናይ እዚ ጸገማት እዚ ግን ህዝባዊ ሓይልታት ሓርነት ኤርትራ ብፍላይቶም ገስገስቲ ሓይልታት ኢና ዝብሉ ውድባት ኣብ መንጎኦም ውህደት ፈጢሮም ቃልሶም ከጠናኽሩ ዝከኣል ፖለቲካውን ንዋታውን ደገፍ እናሃበ ኣብቲ ኣንጻር ደርጊ ዘካይድዎ ዝነበሩ ንኣሽቱ ስርሒታት ተጋደልቲ ህዝባዊ ግንባር እናሳተፈ ይተሓባበሮም ነበረ ደርግ ኣብ 1976 ዓ.ም
ነዞም ተቃወምቲ ሓይልታት እዚኣቶም ኮነ ብዓብዩ ንሰውራ ኤርትራ ንምድምሳስ ዝበገሶ ራዛ ፕሮጀክት ዝተሰምየ ዓሰርተታት ኣሽሓት ዘይተዓለሙ ገባርን ምልሻን ዝተሰለፍሉ ወተሃደራዊ ወፍሪ ገና ከይነቐለ ኣብ መሬት ትግራይ እንከሎ ኣብ ምብርዓኑ ከምኡውን ኣብቲ ዓመት እቲ ኣብ እንትጮ ትግራይ ኣብ ዝተኻየደ ውግእ ዝነበረ ተሳትፎ ኤርትራውያን ተጋደልቲ መርኣያ ናይቲ ገና ቃልሲ ህዝቢ ትግራይ ኣብ ምብጋሱ ብወገን ሰውራ ኤርትራ ዝግበር ዝነበረ ምድግጋፍ እዩ። ኣብ ጥሪ 1976 ዓ.ም መሪሕነት ህዝባዊ ሓይልታት ንኢፒኣርፕን ህዝባዊ ወያነ ሓርነት ትግራይን ከሰማምዕ ኣብ ሜዳ ኤርትራ ኣብ ርእሲ ዓዲ ሰሜናዊ ባሕሪ ኣብ ዝዓደሞ ኣኼባ ንጉጉይ መርገፂታትን ኣካይዳን ክልቲኣቶም ውድባት ብምንቃፍ ክውንነታዊ ዕላማታት ኣውፂኦም ብሓባር ክሰርሑ ተማሕፂንዎም ነበረ። በቲ ኣቐዲሙ ዝተጠቕሰ ዘይራኸብ መርገፂታቶም ግን ነቲ ምሕፅንታ ክቕበልዎ ይከኣሉን። ብፍላይ መሪሕነት ጭፍራ ወያነ ኣብ ሕቶ ናጽነት ኤርትራ ካብ ኢፒኣርፒ ንላዕሊ ንጹር መርገጽለኒ ይብል ብምንባሩ ህዝባዊ ሓይልታት ንዕኡ ክድግፍ ትጽቢት ነበሮም። በዚ ድማ ንምዕሩይ ኣመለኻኽታን መርገጽን ህዝባዊ ሓይልታት ሓርነት ኤርትራ ኣይፈተዎን። ካብ ህዝባዊ ሓይልታት ርሒቑ ኸዓ ንውስን ግዜ ምስ ተጋድሎ ሓርነት ኤርትራ ንምምሕዛው ፈቲን እዩ። እንተኾነ ብዙሕ ኣይሰለጦን። እቲ ዝምድና ካብ ኩራ ምስ ህዝባዊ ሓይልታት ሓርነት ኤርትራ ዝተበገሰ ብምንባሩ ነዊሕ ኣይከደን። ብጉዳይ ዶብ ምእካብ ውፅኢታት ካብ ህዝብን ምምሕዳርን ህዝብን ኣብ መንጎ ተጋድሎ ሓርነት ኤርትራን ጭፍራ ወያንን ቀልጢፉ ምስሓብ ተፈጥረ። ተጋድሎ ሓርነት ኤርትራ እቶም ኣብ ውሽጢ መሬት ትግራይ ክሳብ ዓዲ ሃገራይን ዓዲ ውዓላን ኣብ ዝርከባ ዓድታት ዝቕመጡ ኤርትራውያን ኣብ ትሕቲኣ ክመሓደሩ ክደልን ከላ ጭፍራ ወያነ ድማ በንጻሩ መግዛእታዊ ዶብ ሰጊሩ ኣብ ውሽጢ ኤርትራ ናይ ትግራዩ ዝብሎ መሬት ይጥምት ነበረ። በዝን ካልእ ዘይምርዳእን መሪሕነት ወያነ ካብ ተጋድሎ ሓርነት ኤርትራ እቲ ዝደልዮ ሓገዝ ክረክብ ኣይከኣለን። ኣብ ከምዚ ኩነታት እንከሎ ምስቲ ኣብ ትግራይ ኣንጻር ስርዓት ደርግ ቃልሲ ዘካየድ ዝነበረ ዲሞክራስያዊ ሕብረት ኢትዮጵያ ኢድዩ ኣብ ከቢድ ግጭት ስለ ዝኣተወ ኣብ ሕዳር 1977 እንደገና ምስቲ ናብ ህዝባዊ ግንባር ሓርነት ኤርትራ ስሙ ዝቐየረ ህዝባዊ ሓይልታት ሓርነት ኤርትራ ዝምድኑ ከመሓይሽን ብሓባር ክሰርሕን ከም ዝደሊ ብምግላጽ ርክብ ክካየድ ዓደመ። ኣብቲ ርክብ እቲ ህዝባዊ ግንባር ሓርነት ኤርትራ መሪሕነት ወያነ ኣብ ሕቶ ህዝቢ ትግራይን ቃልሲ ካልኦት ህዝብታት ኢትዮጵያን ዘለዎ ኣመለኻኽታ ንጹርነት ዝጎደሎ ምዃኑ ኣትሪሩ ብምንቃፍ ንጹር ዕላማን ፕሮግራምን ኣውፂኡ ክሰርሕ እንተኽኢሉ ህዝባዊ ግንባር ዓቕሙ ዝፈቕዶ ሓገዝ ከም ዘይነፍጎ ኣፍለጦም። በዚ ድማ እቲ ዝምድና ናብ ንቡር ተመሊሱ እቲ ምትሕጋዝ ክቕጽል ኣብ ስምምዕ ተበጽሐ። ድሕሪ ትርክብ ብ25 ሕዳር 1977 ዝወፀ ሓባራዊ መግለጺ ንናይ ክልቲኣተን ውድባት መርገጺ ብኸምዚ ዝዕብ ቃላት ኣስፊርዎ ይርከብ። ህዝባዊ ግንባር ሓርነት ኤርትራ ዝበሎ ሓደ ኣብ ኢትዮጵያ ብሔራዊ ዕብለላን ጭቆናን ምህላው ኣሚኑ ንኹሎም ዲሞክራስያውን ናይ ብሔራት ምንቅስቓሳትን ይድግፍ። ብስም ብሔር ዝካየድ ኣድሓርሓሪ ምንቅስቓስ ይቃወም። ህዝቢ ትግራይ ኣንጻር ብሔራዊ ጭቆናን ናይ ገዛእ ርእሱ ዕድል ንምውሳንን ንዘካይዶ ቃልሲ ኸኣ ሙሉእ ደገፉ ይህብ። 2 ኣብ ኢትዮጵያ ንዝርከቡ ዲሞክራስያውያን ሓይልታት ህዝባዊ ግንባር ደገፉ እናገለጸ ኣንጻር ፋሽስታዊ ስርዓት ደርግ ስሙር ግንባር መስሪቶም ክቃለሱ ይጽውዕ። ብወገን ተጋድሎ ሓርነት ህዝባዊ ትግራይ ድማ ከምዚ ይብል። ሓደ ህዝቢ ኤርትራ ንወራር ኢትዮጵያ ሰጉጉ ናጽነትን ዲሞክራስን ንምጭባጥ ዘካይዶ ጸረ መግዛእታዊ ቃልሲ መቐጸልታ ናይቲ ህዝቢ ኤርትራ ኣንጻር መግዛእት ቱርኪ፣ ግብፂ፣ ኢጣልያን እንግሊዝን ዘካየዶ ቃልሲ ምዃኑ ኣሚኑ ሙሉእ ደገፉ ይህብ። 2 ህዝባዊ ግንባር ሓርነት ኤርትራ ንናጽነትን ሓርነትን ህዝቢ ኤርትራ ዘሰላስሎ ፖለቲካውን ወተሃደራውን ቃልሲ ንረብሓ ህዝቢ ኤርትራ ዘገልግል ምዃኑ ኣሚኑ ሕወሓት ወያነ ሙሉእ ደገፉ ይህብ ይብል። 3 ህዝቢ ትግራይ ኣንጻር ብሔራዊ ጭቆና ዘካይዶ ዲሞክራስያዊ ቃልሲ ካብቲ ናይ ካልኦት ጭቁናት ብሔራት ኢትዮጵያ ቃልሲ ክፍለ ዘይክእል ኣካል ናይቲ ቃልሲ ምዃኑ ይኣምን። ኣብ ኢትዮጵያ ምስ ዘለዉ ዲሞክራስያውያን ሓይልታት ናይ ቃልሲ ሓድነት ክህልዎም ከኣ ይቕበል ይብል ናይ ሽዑ መግለጺ። በዚ ስምምዕ እዚ መሰረት ህዝባዊ ግንባር ወተሃደራዊ ዓቕሚ ወያነ ንምዕባይ ንያጽዋርን ተተኮስትን ሓገዝ ኣብ ርእሲ ምሃቡ
أبالات حوحات زتفلالي مويا كبيد برت وتهدرو هندسة سليا عقابن صقنا نصور مراقبيتات حكمنا قديها الزينة باهلي غوسغوساو سرحات أقومان أسرارحان وتهدرو ستافات التحزا عقم سبن كالئن زملكت أقداس تموكرو كابهزباو جنبار كمز قسمو قبرام إذا سلطناتات زي سورة إرترا أمنوح مسرح كبيد واغان نخفل زطري تموكرو كمزلو نابشفرا ويانه كمز سقاقر بمقبار حوحات كابفل ما خاف تبقصلو مدرخ جميرو بقدن أسرارحان هزباو جنبار نخهنس عبي أستواصو زقبرايم بزي كازي ويانه أمريت إرترا مالت أبكبابي ما عداقا زبادوب دجن كمسرد تفقدلوم بمريت إرترا ناب سودان زم حلالفلو ناصا مسمرون تخفتلو اتو ودب مسدقه ديبلوماسياو ركبات كفترن كسفحنون هزباو جنبار قالسي هزب تግራይ مس عالم نمللايو زدلي متحققاز قبرام كابز حاليفو تقادلتو ويانه ناي وقع تموكرو بقبري من انت قسمو أبز تفلالي كبابيتات تግራይ تقادلت هزباو جنبار زتساتفو حباراوي وتهدرو سرحيتات يكايد نيريوم أبصرو استبهالو بوتا ناي تግራይ زتخايدو وقع دما اتزعبي كابو يوم أبتو قاتتي استمارغة أزوارن نبرتن نشفرا ويانه يوهاب برأس منبارو زتوقعو تقادلت ويانه أبتكالات حكمنا هزبوا جنبار كمز حكمو يقبر نبرام بتوصاقي أبسنن حملن شحن شعاد تميتن سوعان شمونتن عامة مرت كم مخزن هزبوا جنبار حرنة إرترا بركز بلت أبناجون تأييتن نمحيالي كالسز بتقراي كوعل نمرحنا شفرا ويانه توهبام بقندو بوشت أورو قحيتات اتي كاب هزبوا جنبار زرخبو زنبر الدقف توستيق وقع ويانه كاب كالوت مكانا قنتو ودبات زيادة كحيل أخالوم كموزيت نايز قزيف حجز نهزبوا جنبار نويانه استمتوه أبتي كاب حملة شحن شعاد تميتن سوعان شدشتن عامة مرت جميرو ويانه أميدا تقراي مس إيديو زكايدو ننوح زغطلة وقع حد كونه مس EPRP إهابا زكايدو برتاو غونس تعويتو كم زوتس قبرام وتحاد بلحت وقالي وتحادني شغلي وتحاد بلحت وقالي وتحادني شغلي تقالي شمس تحوشا تقالي شمس تحوشا نعقم تطعنا النشاب ونق تطعنا النقشا عطي ورقو وورقو عطي ورقو ونقر كمان مضيفاتو عين بسطو داجي كنتاتو عين بسطو داجي كنتاتو كبراتن كبرانن تخطاتلتي إريتريان ميديا نت أسمرا نلومي أدالينا لكم زنبرنا تحستو أبزي فتسيمنا لنا مقصلتانا يستحستو كالإجزي كنقربوينا كبراتن كبرانن اتم بعدما دحن زخونكم ورط أمالت ترجمو تفلطو ويهم دقيق إشوخ كاب إقرغا أعداو كان كالا أكالات كان نقسكا التوص على نيشتي كندي مسدد صفر تقون مساريحيتيا كاب عاون تنقس نزا موصيت إشوخ مساريح الدمايو دمصاوي سوء تخلنك الجبرو والجبرو نقداسن تورطو بملكع كني زدرفلا نسلم كتتالكم أزينا نمسكنوكم سلام وسناي عوتنا حفاش ورقو
وداج حنطاطو هاي نقصت وداج حنطاطو نانتو ورطو وورطو عاتي ورطو وورطو ونقر كمان مضي فلطو هاي نقصت وداج حنطاطو هاي نقصت وداج حنطاطو عقام نسانا يمكيلو تدرقيمونا بقري قبيلو كان زاقم تعالينا غتيلو كان زاقم تعالينا غتيلو مسيلو ودفوس دسقنالو مسيلو وفوس دسقنالو عمتو ورطو عتي ورطو هاي نقصت وداج فتحاد بلحت وقائد فتحاد نعيشوخ موصيد فتحاد بلحت وقائد فتحاد نعيشوخ موصيد تقالي شمس دم تحوشا تقالي شمس دم تحوشا نعقام توطانا ناقشا نعقام توطانا ناقشا عطو ورطو عطي ورطو هاي نقصت وداج حنطاطو هاي نقصت وداج حنطاطو رم فاتحين غابسطاي أدراشاخنا معتقو سواي وصلا غدحين غابسطاي أدراشاخنا معتقو سواي صرباح الحقب طاقاتي صرنقاوي توتوقاتي صرباح الونق طاقاتي كلنا طريخيا مبحاتي كلنا طريخيا عنتو ورا عنتو ورا ونقر كمان وضي فلطو هاي نقصت وداج حنطاطو هاي نقصت وداج فتحاد بلحت وقاري فتحاد نيشوخ موصي فتحاد بلحت وقائد فتحاد نيشوخ موصي تقالي شمس دم تحوشا تقالي شمس دم تحوشا نعقام توطانا نقشا ونق توطانا نقشا عطي ورطو وورطو عطي ورطو وورطو ونقر كمان مضي فلطو هاي نقصت وداج حنطاطو هاي نقصت وداج حنطاطو